እቲ መንእሰይ ብውዳው ኣብ ፀጥታኡ ኣብ ኩሉ መዳዩ ያው መሰል ዓርሰው ውሳነ ኢሉ ዝመስሎ ዝመረፀሉ እቲ መረፃ እውን ዲሞክራሲያዊን ፍትሓውን ከም ዝነበረ እዩ ማለት እዩ። ብስርዓት ፀጥታ እውን ኣቦታኡ ኣቦሰላማት ግዛዓት ምንሻ ይኹን ግዛዕ ይኹን ኩሉ ኣቦቦታኡ ብጣዕሚ ፅቡቅ ይነበረ። ነፃነት ፍትሓዊ ዲሞክራሲያዊ ኣብ ዝነበረ ምንም ዕግርግር የብሉ ብሰላማውን ብማሕበራውን ብኩሉ ነገር ፅቡቅ ኢሉ ተመረፀ። ንሕና ካብ ኮርድ ሒዙ ካብ ምውዳድ ሒዙ ካብ ብምልኡ ኣዋድና ያው ብጣዕሚ ደስ ዝብል እቲ መንእሰይ እውን ሕጉስ እቲ ሓረሳይ እውን ሕጉስ እቲ ጣብያና እውን ብጣዕሚ ያው ረውዒ ኮይኑ ዳ እንደይ በጊዕ እንደይ ጠሊ ተዋዱ ነብሩ ማለት ተክሕረድ ዋና መረፃ እውን ብድልዮቱ ኣብ ድልዮቱ መርፆ ትጠቅመኒ ኢድበሎ ጉዳያት ለመረፀ ንባዕለ ምዃኑ ያው ፅቡቅ እዩ ሓልፉ ምስ ፅታና ይኹን ምስ ድመፅ እውን ደይ ኣጠራጠረና ምኳኑ ብዚና ይፈልጥ መረፃ እዩ ሓሊፍና እቲ መረፃ እውን ሰላማዊ እዩ ነይሩ ብጣዕሚ ደስ በሃሊ እዩ ነይሩ ብጣዕሚ ሰሓቢ መብዛሕትኡ ህዝብ ዝተረኸበሉ መዝባሕቲ መናእሲ ዝተረኸበሉ ነይሩ። ብጣዕሚ ድማ ስረስርዓት ድንህቦ ኣመራፀና ትመርፁ ብጣዕሚ ከዚ ድማ መንእሰና ተቐፃላይለ ኣነ ከምዝ ኮይና በቃ ዓድና ሰላምና ንሕሊ ክብርና ንሕሊ የ እቲ ሕብረተሰብ ትፈናትቱ ንክኸድን ሳናታይዘር ንክጥቀምን ፀጥታ ሰላም ንክኽበርን ብኩለ መዳይ ድልዋት ኮይና ዕውት ዝኾነ መርፃ ንክካየድ ገይርና ኢና። እታ ናይ ሕዚ ወሳኝ ናይ ሂወት ምንባርን ዘይምንባርን ስለ ዝኾነት ብፍላይ ድማ ፍሉይቲ ትግራይ ዓባይ ትግራይ ንምፍጣር ማንም ዝኾነ ይኹን ተወዳዳሪ ፓርቲ ብነፃነት ብዲሞክራሲ ብዘበሎ ዘና ኢሉ ንክጓዓዝ እቲ መናእሰይ ልዑል ኣስተዋፅኦ እናሰርሐ መፅኡ እዩ። ሰላም ንገብሩ መናእሰይ ማለት እዩ ክዳን ካድና ብሰልፊ ቶም ደቂ ኣንስትዮ ቶም መናእሰይ ብዚ ብዚ ገብሮም ብሰልፊ ኣናሕፍናየ ማለት እዩ ትፀፅጣ ብዚ ትንሆ ላፈተሽና ደቂ ኣንስትዮ ተባዕታይ ተባዕታይ ገብርና ብደንብ ገብርና ብዕውት ማለት እዩ። ናይ ኦፍላ ኮረም መረፃ ክልል መተሓበር እየ ህዝብና 99.6 ዝኸውን ህዝቢ ኣድምፅ ማለት እዩ። ስለዚ ኣብዚ ኣብ ምድማፅ ብጣዕሚ ፅቡቅ ተሳትፎ እዩ ንርዎ እቲ ሕብረተሰብ በተለይ ኣብዚ ብናፃ መናእሰይ ነቲ ሕብረተሰብ ታራ ምትሓዝ ከባቢኦም ኣብ ምሕላው ኣብ ኩለን መረፃ ናቁጣታት ኣብተን ተንቀሳቀስናዮ ብኣካል እውን ኣነ ዝረኽቦን ካልኦት እውን ዝኸድዎን መሳርሕተይ መናእሰይ ዝለዓለ ኣስተዋፅኦ ነይርዎም ኣብቲ መረፃ ማለት እዩ። ሽኳነትን ተወደበ ብድልዮቱ ብድሕሪኡ ድንሆ ገባር እውን ነቲ መንእሰይ ደጋፋ ይኮይኑ ብድሕሪኡ ድንሆ ብቅድሙኡ ድንሆ እዩን ተወድቡ ናይ ምኻድ ፅቡቅ ደረጃ ዳርእዮና ኣሎ ማለት እዩ። ዓብይ ታሪክ ንግና ሰሪሕና ሓልፍና ዘለና ከዚ እውን ተወሳኽቲ ሓደሽቲ መንፈሳት ክነሕድር ኣለና ኣብ ስራሕ ፈጠረ ክኾን ይኽእል ኣብ ህንፀት ከተማታት ኣብ ህንፀት ዓዲ ከዚ እውን ብዙ ተዝቕፅል መንግስቲ ህዝቢ እውን ከምታ ናይ ቀደሙ ሃገርን ከተማውን ትግራይን ክሕሊ ሕና ደቂ ኣንስትዮ ሎም እውን ዳሕና ዳሓር እውን ዳሕና መለስ ዝሓደገል ንዕማም ማለት እዩ ኩሉ ደኣኹም ስለደነና ደቂ ኣንስትዮ ንዕወት የና እዩ መረፃና ያው እቲ ዝመስለና መሪፅና ኒና ንቐፃሊ ድማ ዝተርፈና ዓብዪ መኸት ኣሎ ኮረና ኣሎ ምዕብልቲ ተባሃግን ትግራይ ንምፍጣር እንረባረበሉ ሰዓት ስለ ዝኾነ መናእሰይ ያው ከምኡ ዳበና መንእሰይ ብመንእሰዩ ኣብ ፀጥታኡ ኩለማዳ ተወዲብና ተባሃጊ ትግራይ ንምምስራት ኢና ማለት እዩ። ብነፃነት ፍትሓዊ ብዝኾነን ግልፅን ዲሞክራሲያዊ ነይሩ እቲ ድምፂ ወሃህባ ብኣካል ተዓዝቦም ኣለዉ። ስለዚ እቲ ውፅኢት እውን ኣብቲ ብቢ መረፃ ናቅጥኡ ተቆፀረ ተኻይዱ ተቆፀራ እውን ይዕዘቡ ነይሮም እዮም። ውፅኢት ናይቲ ድምፂ መሃብ እውን ብቢ መረፃ ናቅጡ ነቲ ሕብረተሰብ ይፋ ኮይኑ ተለጢፉ እዩ። ኩሉ ሰብቲ ካብ ተፀባይነት ወፁ ባዕሉ ንባዕሉ እንተኽኢሉ ድሕሪኡ ድማ ንዝመፅእ ሓይሊ ንዝኾነ ይኹን ብወዳዊ ኣብሉ ንክምክትን እታ ዓዲ ንቅድምት ንክሰጉምን ብቲ ሕዚ ጀምርናዮ ዘለና ረኣይ ዕውት ዝኾነ ረኣይ ንዓለም እናተፈለጠ ጅማሮ ስለ ዘሎ ነቲ ጅማሮ እውን ግልፂ ኮይኑ ይፋ ኮይኑ ንክረአይ መናእሰይ ብዘለና ወዳ ብዘለና ዓቕሚ ፀንቅቕና ንክንሰርሕን እታ ዓባይ ትግራይና ብኩለ መዳይ እንተስ ብልምዓት ድዩ እንተስ ብውትድርና ድዩ እንተስ ብምኑ ድዩ ብስሩ ድልዋት ኢና ንዚ መፅእ መፅኢ ከዓ ብሰላማውን ፍትሓውን ብዝኾነ ኣብ ልምዓትን ኣብ ዓድናን ብሰላም ክንሰርሕ ኢና። ሕብረተሰብ ወይ ድማ ህዝቢ ንዚ 5 ዓመት ካብ መሓድሮ ዝኽእል ውድብ መሪፁሎ ስለዚ ኩሎም ተሳትፎም ኣለው። እዚ መረፃ እዚ ህዝቢ ዝሃቦም ድምፂ ኣኽብሮም ፖለቲካዊ ውድባት እውን ንቐፃሊ ፅቡቅ ምንቅስቃስ ምትሰዓረ ውድብ ምቲ መንግስቲ ዝምስርት ውድብ ተሓባብሮም ንክሰርሑን እቲ ናይ ህዝቢ ድምፂ እውን ኣኽብሮም ንክኸዱን ስለዚ ኣብዚ እዩ ቲ ሰላማዊ ክስካዕ መጨረሻ ንክኸውን እዩ ቲ ሕብረተሰብ እውን ከምኡ ዓይነት ትፅኢት እዩ ዘለዎ።